ቀጸላ ኦዞን ህይወታውያን ካብ ፀሓይን ዝምንጩ ጎዳእ ጨረር ስለዝከላኸል አገዳስነቱ ኣብ ጥዕና ልዑል ከም ዝኾነ ኪላታት ዝገልጹ ስለዝኾነ ነዚ ቀጸላ እዚ ዘርቅቑ ወይ ዝብሕጉጉ በከልቲ ጋዛት ምክልኻል ብዕቱብ ክስርሓሉ ዘለዎ እዩ ኤርትራ ኣብዚ መዳይ እዚ ብዕቱብ ትሰርሓላ ተሰላስሎ ንዘላ ንጥፈታት ብዝምልከት ጋዜጠኛ ዳናይት ገብረ ህይወት ተወሳኺ ፀብፀብ ኣለዋ ያሲን ሳሌሕ ከቕርቦ እዩ ኤርትራ ኣብ ምክልኻል ሳዕቤናት በከልቲ ጋዛት በሓፈሻ ምርቃ ቀጸላ ኦዞን ድማ ብፍላይ ኣብ ተራ ትፃወት ከም ዘላ ሚኒስትሪ መሬት ማይን ኣከባብን ገሊጹ ኣብቲ ሚኒስትሪ ሓላፊ ጨንፈር ዳህሳስ ኣከባብን መጽናዕትን ኣቶ ክብሮም ኣስመሮም ነሪና ኣብ ዝሃቦ ሓበሬታ بدرجة على ما زارب كوين زلوا زعبا مركا قصلا أوزن مكلخال زتندفة وعل فينا معوات إرترا حلافنا تاو ترى كم اتتاوتتن تقتلو كم زلان جلسون بمسرت زت خير وهود سراح كسب كل تشحن عصرت وشدشتن عصرت مئتاويت مقدال مدفع بكل تجازات كبتصح أبستغمت وتن إرترا شوطة خمسة هرمت نتكسب كل تشحن إسران بسلاسان حمشان مئتاويت نمن كايس توت أنا مدب دما بعتب تسرح له خمزلا أتو كبرم وسيخو أرديم أبز تجبره سبسا ويكا وطلع ناكل تشان 10 شدشن أب ناكل تشان 10 حمشان نبرت التقامنت أتي 10 مئتاويت زبال نفسه كفاجر أما لي أتخمزلا يرى مالتي أترخا أبو منزركا نزل زبال لملكيتها أما لي أتلا أكل تشان 10 حمشان 10 مئتاويت قلنا بمسارة وصل للمرة أكل تشحن إسران 35 مئتاويت نايزم نبزم زلنا مقدار كنس 35 مئتاويت تتكامنت كنرينا كاتسلا أظن هي وتوين كاب صحين زمنشو قدا أشرر كم زكالا خلالهم مركانا تدما حمامات قربة عين النزاس عبو بكال تغازات سلا زكالا ود سب أب ألتاون تفتاتو كم كلوروفلوروكاربون زامسلو أب مركا قوزن أب ترازلوهم حادقنياتات غازات كامزوتار تنكا خغبر مياو مخرو لجيسو ونانو تكال ما الريفريجاتين مزحالي ايرن تكنيشان ايوب كبر أب أبزهابو حبريتا نحادقنيانات بكالت غازات زملكت بمنستر مريت ماين أكبابن أبستوها بسلطاناتات كم اتساتفه بب اوانو እና ተመላለሰ ድማ ጥዕናዝ ተቀመሉ ጋዛት ከም ዘረጋግጥ በመግለጽ እዚ ኣብ ጽፈት ዘካይዶን ጥፈታትን ምክልኻል ከጋጥም ዝኽእል ሓደጋታትን ልዑል አስተዋጽኦ ከም ዘለዎ ሓቢሩም ኤችኤፍሲ ሓደገኛ ጋዝ እዩ በዚ ሓደገኛ ጋዝ ኣብ ነፍሱናን ኣብ ከባቢ ኣየርን ዝመጽእ ጉድኣት ስልጣናታት ዝወሰድኮ ኮርስ በሚኒስትሪ ማይን መሬትን ስለዛቡና ንሱ ተረዲዩኒ ነዝጋስ ቼክ ገበር መጽይ ሚኒስትሪ መሬት ማይን አካባብን ሐላፍ ጨንፈር ዳህሳስ አካባብን መጽናዕትን አቶ ክብሮም አስመሮም አፍሪጅን መዝሐለ አየርን ዝርከብ ጋዛትን ሳዕቤናቱን ብዝምልከት አብዛሃቦ መብርሂ እትጋዝ አዚ ሓደገኛ ስለዝኾነ ነቲ አቀዲሙ ኣብ ግዜ ጽገና ብኾንቱ ናብ አየር ዝበንን ዝነበረ ተዓቂቡ ዳግም ናብ አገልግሎት ዝውዕለሉ አገባብ ተኣታቲ ኸም ዘሎ ብምግላጽ ዜጋታት ጋዝ ጥቅም አፍሪጃትን መዝሐለ አየርን ኣብ ዝዕድግሉ ብፍላይ ድማ ካብ ወጻይ ኣብ ዘእትውሉ ዓይነት ናይቲ ጋዝ ክፈልጡን ኣብ ሃገርና ፍቁድ ይኸረጋግጹን ከም ዝግባእ ኣስሚሩሉም ከእቱ ዝደሊ ነዞም ዝብሎም ዘለና ንብረት እንታይ መስሪሕ ተኸቲሉ ከምቶም ዝግባኦም ዓይናት ጋዛት እዮም ፍቁዳት ዓይንም ዘይፍቁዳት እቶም ፍቁዳት ከበየናይ ዓቐን እዮም ከኣቱ ዝግባኦም ኣብዚ ዓመት እንታይ መሰል ኮታ እዩ ዘለና ስለዚ ነፍሲ ወከፍ ከእቱ ከሎ كندي يخاطو زغبو زعمت مونات باب عمتو كنا بدل سلا زلنا مالتي نتم تطقم اتم زياده ناتم ناي اوزن ناي مرقا حيلي زلا على زلوم ابقدامنا تسريم اساتم بي سي اف سي زفلطو عينت غازاتم سلازي اتم قدامنا تسريم كاب كل تشحن 10 بوغعي كاب اغلغلت تطويل مالو سلازي ناي اتراي يكون ناو قالت هاجرات ازوم كم زي عينت غازات اي اتو ኣብ ንዞባ ሃበሮም መስናዊ ሕርሻ እናተጠቕሙ ኣብ ልምዓት ኣሕምልትን ፍረታትን ዝነጥፉ ዘለዉ ሓረስቶት ዘቤታውን ንግዳውን ጠለባት ኣብ ምምላእ ዘተባብዑ ውፅኢት የመዝግቡ ከም ዘለዉ ተገሊጹ ወኪል ኤሬና ሙሴ ኪዳንን ዘዳለወ ጸብጻብ ዲድያ ተክለማርያም ምምሕዳር ዞባ አንሰባ ኣብ ንዞባ ሃበሮ መእለይ ውሕጅን ዒላታትን ብምድላው ብዝፈጠሩ ዕድል ኣብ ምልማዕ ኣሕምልትን ፍረታትን ዘተባብዑ ውፅኢት ይምዝገብ ከም ዘሎ ተገሊጹ
እቶም አልማዕትን ኤሪና ብዝሃብዎ ሓበሬታ ኣብዚ ሓለፈ እዋን ኣብ ምልማዕ ጀራዲን ዝነበሮም ኣፍልጦ ድሩት ምንባሩ ብምዝካር ኣብዚ እዋን እዚ ግን ብውልቅን ብማሕበርን ዘልምዕዎ ዘለዉ ጀራዲን ጠለብ ከባቢኦም ኣብ ምምላእን መነባብሮም ኣብ ምምሕያሽን ዓብይ ኣስተዋፅኦ ከም ዘለዎ ኣብሪሆም ምምሕዳር ዞባ አንሰባን ጨንፈር ሚኒስትሪ ሕርሻን ብርክን ንምትካሎምን ንምትብባዖምን ንዘርኣይዎ ደገፍ ብምምስጋን ድማ ንዘሰላስልዎ ዘለዉ ንጥፈታት ብዝሓየለ መልክዑ ክደፍእሉ ምዃኖም ኣረጋጊፆም ሚኒስትሪ ሕርሻ ብምዕለይ ውሕጅ ንዝሰቲ ልዕሊ 92 ሄክታር ንዘልምዑ ሓረስቶት ዘድሊ ሞያዊ ምኽርን ንሓረስቶት ዘርብሕ ምሩፅ ዘርእን ኣብ ምቕራብ ደገፍ ስለ ዝገበረሎም መስናዊ ሕርሻና ተጠቕሙ ዘይቤታውን ንግዳውን ጠለባት ንምምላእ ይሰርሑ ከም ዘለዉ ሓላፊ ኣሃዱ ቁጠባዊ ልምዓት ናይቲ ዞባ ኣቶ ሃብታብ ተኽሎም ሓቢሮም ቅድሚ 2012 ምናልባሽ ህዝቢ ኣፍልጦ ትሑት ስለ ዝነበረ ምናልባሽ ጽቡቕ ኣይነበረን ኣብዚ ግን ካብ 2012 ክሳብ ዛሕጂ ዘላ ግን እቲ ቁፅሪ እንዳወሰኸ ኣፍልጦ ህዝቢ ከዓ እንዳበረኸ ስለ ዝኸደ እቲ ዳሽም ወሲኹ ማለት ልምዓት ናይ ዝንዝዋ ወሲኹ ማለት ካብዚ ምዕለይ ውሕጅ ክሳብ 20 ነይሮም ሕጂ 42 ጠቕላላ በፂሖም ኣለዉ 20 ወሲኹ እዚ 22 ወሲኾም ኣለዉ ማለት እዩ ኣብቲ ስምንት ህዳውን ኣብቲ ስግር ናይ 12 ሰብ ሂብና ኣለና ሕጂ ማለት ምስቲ ዳሽም እዚ ካብዚ ወፃኢ ካብዚ ፕሮጀክት ኣለውና ባዕሎም ዒላ ኺዒቶም ሞተር ኣምፂኦም ዝገብሩ ክሳብ 8 ሰብ ኣለውና ማለት እዩ ኣብ ወፃኢ ዝነብሩ ዜጋታት ሃገራዊ መደባት ንምዕዋት በብከባቢኦምን ውዳቤታቶምን ንጥፈታት ህዝባዊ ዲፕሎማሲ ኣካይዶም ንዝበፅሐና ሓበሬታ ጋዜጠኛ ሃብቶም ፍረዝጊ ኣዋሂድዎ ኣሎ ገረ መስቀል ገረዝጊር ካቅርቦ እዩ ኣብ ስዊዘርላንድ ስቶክሆልም ሽወደን ዶውሓ ቀጠር ጁባን ከባቢኣን ደቡብ ሱዳን ዝነብሩ ዜጋታት በብወገኖም ሃገራዊ መደባት ንምዕዋት ዝሕግዝ ንጥፈታት ህዝባዊ ዲፕሎማሲ ኣሰላሲሎም ብመሰረት ከካቦቱ ዝበፅሐና ሓበሬታ ኣባላት ህዝባዊ ግንባር ንዲሞክራሲን ፍትሕን ኣብ ስዊዘርላንድ ኩሉ ድሕሪ ሃገር ብዝብል ቴማ ሻድሻይ ዋዕልኦም ብ19 ለካቲት ኣብ ከተማ በርና ኣካይዶም ኣብቲ ዋዕላ ቀዳማይ ጸሓፊ ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ኣብ ህሉ ኩነታት ሃገርን ኣብ ዝተፈላለዩ ጽላታት ዝምዝገብ ዘሎ ገስጋስን ከምኡውን ኣብ ተራ ዜጋታት ኣብ መደባት ልምዓትን ምኽተን ዘተኮረ መብርሂ ኣቕሪቡ ሓላፊ ህዝባዊ ግንባር ንዲሞክራሲን ፍትሕን ዞባ ስዊዘርላንድ ኣቶ ሽለስ ኢድሪስ ቦገኑ ናይ ዝሓለፈ ዓመት ጸብጻብ ንጥፈታት ድሕሪ ምቕራብ ንዝተዋሃለለ ተመክሮ ብምዕቃብ ምሕያል ህዝባዊ ግንባር ንዲሞክራሲን ፍትሕን ካብ ቀንዲ መደባት ስራሕ 2017 ምዃኑ ሓቢሩ ብተመሳሳሊ ካልኣይ ዋዕላ ውዳበ መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ ስዊዘርላንድ ካብ 24 ክሳብ 26 ለካቲት ኣብ ከተማ ማርቲን ተኻይዱ ኣብ ወንበር መንእሰያት ህዝባዊ ግንባር ንዲሞክራሲን ፍትሕን ዞባ ኤውሮጳ ኣቶ ዘርኣይ ተኽላይ ኣብ ዘስምዑ መደረ ዕላማ ምምስራት ምንቅስቃስ መንእሰያት ህዝባዊ ግንባር ንዲሞክራሲን ፍትሕን ራእዩን ዜጋታት ባህሎምን ክብርታቶምን ወሪሶም አንጻር ሃገሮም ንዝካየድ ተጻብኦታት ብንቕሓት ንምቅጣምን ንምፍሻልን ምዃኑ ብምሕባር ኣባላት ተወፋይነት ክዕዝዙ ኣዘኻኺሩ ተሳተፍቲ ናይ ክልቲኡ ዋዕላታት ሃገራዊ መደባት ንምዕዋት ከምኡውን ጽጉማት ስድራ ስውኣት ንምሕጋዝ ዝጀመርዎ ንጥፈታት ብዝለዓለ ከም ዝቕጽልዎ ኣረጋጊፆም ኣባላት መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ ዶውሓ ቀጠር ብ24 ለካቲት ኣብ ዝገበርዎ ኣኼባ ድማ ኣምባሳደር ኤርትራ ኣብ ቀጠር ኣቶ ዓሊ ኢብራሂም ብግቡእ ነቂሑ ዝተወደበ መንእሰይ ኣብ መደባት ምዕባልን ምኽተን ተኣምር ክሰርሕ ዝእግሞ ከም ዘየለ ጠቒሱ ውዳበ መንእሰያት ህዝባዊ ግንባር ንዲሞክራሲን ፍትሕን ነዚ ኣምር እዚ ከም ቀንዲ ማእከሉ ገይሩ ክሰርሕ ኣዘኻኺሩ ኣብ ወንበር መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ ቀጠር ኣቶ ሻምበል ጊላይ ቦገኑ እቲ ውዳበ ካብ ግዜ ናብ ግዜ እናደንፍዐ ይመጽእ ከም ዘሎ ብምጥቃስ ብኡ መንጽር ንጥፈታቱ ንምዕዛዝ ክስራሕ ምዃኑ ኣብሪሁ ብኻልእ ወገን ድማ ኣባላት መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ ጁባን ከባቢኣን ሪፐብሊክ ደቡብ ሱዳን ኣብ ትርጉምን ኣድላይነትን ስነ ሓሳብ ምትእስሳር ስነ ሓሳብን ፖለቲካን ስነ ሓሳብ ኣብ ታሪክ ኤርትራ ምዕባልን ንጥፈታት ዕደና ኣብ ኤርትራን ገስጋሱን ኣብ ዝብሉ ኣርእስታት ዘተኮረ ዓውደ ዘተ ኣቃኒዖም ብዘይካዚ ውዳበ ህዝባዊ ግንባር ንዲሞክራሲን ፍትሕን ኣብ ስቶክሆልም ሽወደን ምሕያል ግንባር ንድንፍዐ ልምዓትን ምኽተን ሃገር ብዝብል ቴማ ጉባኤ ኣካይዱ
بخلو جندما أمباسادر إيرترا أفرنسا ويزرو هنا سمعون بعسران شمونتن لكاتيتن حد مقابيتن أب كتما داكار سنغال أب استقانعي أخيبا منسترات مراقبتات لمعاتن فاينانسن أم معبال زركبها قرات أفريقيا تساتيفا علامات أخيبا بحفشو مكلتاف تقبار نايتي بوطن إسطنبول زفلت أب لمعات بتحط معبال زركبها قرات أفريقيا بفلاي دما أب معباي زرقح مربباوي مراقبتات زتكورو كوينو تمكرو استفل عليها قرات أفريقيا أم معوات مدباتن بدوهتاتن قريبو أب كتما عسب ترى ولدي أب مكتال دقو من عبيت تمرتن مرقاز تخايدو كتسال ركبات أب وطيتن سنة مقبارن تمهارا عب قد كم زبركو تتحبيرون نتي كونتات نمقمقام أبستخايد ركب وغن ممهرانن تمهارون أب مجمار تمرتي كقاتم تسان حمدن وقايات نمفتح بستقبره وهود سعري أب زعمت زيز بس حابيات تمرتي أب وانن سرعة تمرتي سلة جمرات تمهارون ممهرانن كقاتم مكابسان هالكن مدراباتن كم زدحانو بريهم እቲ ገምጋማ ስዒቡ ምስ ሓደስቲ መምሃሪ መጽሓፍትን ኣገባባት ኣላልያ ተምሃሮን ዘተኮሩ ንመምህራን ዝተዋሃቡ ስልጠናታት ንጥፈታት ትምህርቲ ንምዕዋት ሓጋዝ ተራ ከም ተጻወቱ ኣነጺሩ ኣብ መወዳእታ ሓላፊ ትምህርቲ ኣብ ንኡስ ዞባ ዓሰብ መምህር ተስፋ ምህረት ዓንደ ብርሃን ጽገና ዘድልየን ኣብያተ ትምህርቲ ተለልየን ስለ ዘለዋ በብቀዳምነታትን ንኽጽገና ከምኡን ንመምህራን ንምትባዕ ትምህርታዊ ንጥፈታት ንምዕዋትን ምስ መሻርክትን ወለድን ይስራሓሉ ከም ዘሎ ብምሕባር ኣብያተ ትምህርቲ ደረጃ ተምሃሮ ንምሕያል ዘካየዶ ጻዕሪ ክቕጽሎ ኣዘኻኺሩ ኣብ ንኡስ ዞባ ዓሰብ ካብ ቅድመ ትምህርቲ ክሳብ ካልኣይ ደረጃ ዝርግሓ 14 ኣብያተ ትምህርቲ ኣለዋ ممحدار نوزوا كركبت فاحيلهم نابرا قسنة زمرح زنور زيغاتات نمترناف بزو صدس قمتي عبد ممحدار كبابي همبول كاچت مدب لعلسو ساميتاويت كم تزازمت حبيرون أما حدارتي كبابياتو اسماعيل محمد أحمد نيرينا بزحاب حبريتا هزبي عب ربحانا قداس نتنطرناف زلو رديت نابرخ بممصو اتي ناي مترناف مدب بزغمتا غنكا بزي والاول يتكبر كم زلو رديون قياساوتن سميناو شنه همبول كاچت تزازيمو كاب كبابي كارع نوزوا أسمات نزمت نبرتي كم تعدله زاجد دما لعلش تشتميتن 7 غزاوتي كم تسرحه اتي دباو شنخ دما بتمسسالي تقيسو عمر عداغا كخون باقي كم زلو اتو اسماعيل بتوسخ حبيرون نبرت بوغنوم همبول قاچت باقمامطا مستفالالي كبابيتات سلتراخب كمون صغاتات تحت بايتاو ماي سلازلوا بحرشان ملوات نغدن عبي تسفا زنبرلا مخان غليصم نسات معصيبا مع أغلقلوت تمرتي كساب مع كلاي درجات راي سلازخونه ناي كلاي درجة كحسابلو قداي مراقبيتات قلاحتا كغبرلو مسمر مغعزه همبول قاچت اغوردت كصغان صويعم من محدار كبابي همبول قاچت لعلي شهن 600 سدرابيتات ينبرا هاجراو فدريشن أتلتيكس إيرترا تكاتي أتلتات كرائلو تتبيز زقبرلو هاجراو الدر تراكن فيلدن تحت أدمة أتلتات كاب سلستك سبح مش مقابي تاب ستاديوم أسمرا كايد مخانا فليتو أبتي بغلتي توتاتات زكايد ولدر أتلتات كلن زواتات كساتفو تتبي تقبرلو أبزي هاجراو ولدر أو ولدرات تراك كاب ميتيك ساب سلستش مترو زرحكات ولدرات كمون أو ولدر فيلد إيفنتس نولدرات داربا جمارة داربا عرر داربا ديسكس زلاتات لعلتن مريتن زتقلن تفتات كايديو أفكرت ولدرات أتلتيكس دما نز زكايد ولدر أب ستاديوم أسمرا تراخيبهم بمأزام تكات أتلتات كتابعو فدريشن أتلتيكس إيرترا تعويتو يقرب زورلان كونيا ماليجات مال بناي حمشة مدرخ ناي 211 كيلومتر وددر مغارجو عاتيو أبتنايت مال زازام وددر أمريكاوي ماكابي ترافيس نوددرو بخلت ساعتين 39 دقيقة كزازمون كالو كاب كلب دايمنشن داتا بتمسسل جيزي ريان جيبسون رابعاي مغصب دبساي 10 ترتاب محاز مصر قداموت 10 توددرون فصيمم اب حافشاو ناي جيزي وددر دو افريقيا تقلد ماي كلب دايمنشن داتا ريان جيبسون ب 29 ساعتين 4 دقيقة 57 كاليتن بمزام عوت زورلانكاوي 217 كوينو أسترالياوي
ካሜሩን ቤይሊ 33 ካሊ ድሕሩ ካልኣይ ደረጃ ክሕዝን ከሎ ኣልቤርቶ ሰቺን ብ35 ካሊ ድሕሩ ሳልሳይ ደረጃ ሒዙ ኤርትራዊ ተቀዳዳማይ ክለብ ዳይሜንሽን ዳታ መክሰብ ደበሳይ ካብ ወዲ ጋንቱ ጊብሰን ብ41 ካሊ ድሕሩ 5 ተርታ ብምሓዝ ውድድሩ ዛዚሙ ኣብ ሓፈሻዊ ናይ ዓቐብ ውድድር ዴንማርካዊ ጆን ኢብሰን ብ36 ነጥቢ ነታ ሓንሳብ ምስ ሓዛ ዘይገደፋ ማልያ ንጉስ ዓቐብ ክዕወተላን ከሎ ኮሎምቢያዊ ጃሂር ፔሬዝ ብ30 ነጥቢ ካልኣይ መክሰብ ድማ ብ26 ነጥቢ ምዝጋብ ሳልሳይ ተርታ ሒዙ ኣብ ዓመተ 2015 ናብ ሰኻይደ ዙርላንካዊ ኤርትራዊ ተቀዳዳማይ ናትናኤል ብርሃነ ኣብ ውድድር ዓቐብ መበል ሳልሳይ ደረጃ ብምሓዝ ውድድሩ ፈጺሙ ምንባሩ ይዝከር ኣብ ሓፈሻዊ ናይ ጋንታ ውድድር ክለብ ስዊዝ ዌልስ ብ87 ሰዓትን 16 ደቂቕን 52 ካሊትን ቀዳመይቲ ምዃን ክትዛዝሞን ከላ ክለብ ዳይሜንሽን ዳታ ብተመሳሳሊ ግዜ ካልኣይ ደረጃ ሒዛ ካብዚ ውድድር ተፋንያ እዚ ከምዚ ኢሉ እንከሎ ሳልሳይ መድረኽ ዙር ጋቦን ትማሊ ኣብ ሰዓታት ዳሕሪ ቀትሪ ቀፂሉ ኣብቲ ናይ ትማሊ መድረኽ ተቀዳደምቲ 157 ኪሎ ሜትር እዮም ሸፊኖም ኣብ መወዳእታ ድማ ተቀዳዳማይ ሚኒስክ ሳይክሊንግ ክለብ ስታስሉ ባህዙ ቀዳማይ ኮይኑ ክዕወትን ከሎ 4 ካልእ ዝደንጎየ ሳይሞን ሙሴ 5ይ 24 ካልእ ዝደንጎየ ሜሮን ተሾመ 10ይ መበል 16 ዘመንፈስ ሰለሙን መበል 17 ሜሮን አብርሃም መበል 19 ተስፎም ዓዋ ማርያም መበል 23 ኤልያስ አፈወርቂ መበል 26 ዓወት ሃብቶም ኮይኖም ውድድሮም ፈጺሞም ዮናታን ሃይሉ ድማ 25 ካልእ ብምድሓር መበል 43 ደረጃ ሒዙ ሕንጻጽ ረጊጹ ክሳብ ሕጂ ተኻይዱ ኣብ ዘሎ ናይ ሰለስተ መድረኻት ውድድር ስታንስሉ ባህዙክ መራሒ ናይቲ ውድድር ክኸውን ከሎ ካብኡ 33 ካልእ ዝደሓረ ሜሮን አብርሃም መበል 13 ተመሳሳሊ ግዜ ዝደሓረ ተስፎም ዓዋ ማርያም መበል 16 42 ካልእ ዝደሓረ ዘመንፈስ ሰለሙን መበል 21 45 ካልእ ዝደሓረ ሳይሞን ሙሴ መበል 22 46 ካልእ ዝደሓረ ዓወት ሃብቶም መበል 47 51 ካልእ ዝደሓረ ሜሮን ተሾመ መበል 25 دقيقاً ثلاثة كاليتن زدحارو يوناتان هايلون إلياس أفوركن دما مبل 29 30 ترتان يركبو أبناء عقب الدراسة ثلاثة إرتران تقدمتي مالت عاوت هابتوم زمن فسلمون إلياس أفوركن ب 23 10 4 كمود مع 10 نتبتات بتاخذ تالي بمهلال قدامو ثلاثة زلو تقدمتيهم كم من سيات مريحنا حجوز غني ميرون ابراهام ابزانا يلوم مدرخ درجو خمن تلن كلو كابتي مريحنا تركبت تقدماي 10 4 كالي دحرو اب 4 ترتات تسرع له بدرجه غانتا دما هاغرا غانتا ارترا كابتا مريحنا حزازلا كلمينسك ب 40 كلتن كالي تبليصا اب شاد شاي ترتات تسرع الله رابع مدرخ زور غابون لوم بناي 110 كيلومتر وددر كقصليو